ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? Alright፣ ቁሩብ ድንጉጊ ደልናኩም ኣሕዋት። I know. Well, so yeah, little busy. Yeah፣ ከምቲ ልሙድ ከዓ ሓበሻ ኤዱኬሽን መፂኩም ኣሎ ብዝተፈላለየ ኒውስ። Damn it፣ ጭሕሚ ንጭሕሚ እምበር ኮይናትም ሰባት። Alright, you know what? I don't have gray by the way. Okay. Yes፣ ብዙሕ ዜና ክህልወና እዩ። ኒውስ ኣለና። ስለምንታይ መጀመርያ ክንምልስ ኢና። ስለምንታይ ስታክ ማርኬትና ካብ ዲሰምበር 18 ዳውን ኮይኑ ዘሎ፣ ሕጂ እውን ሎማዓንቲ ቀይሕ ኮሚደረ መሲሉ ዘሎ? ብምቕፃል እንታይ እዩ ናይ ሎማዓንቲ ሪፖርት፣ እንታይ ፅቡቅ ኣለዎ? Then ካብኡ ከዓ ናብ ተስላ ክንሓሊፍና። Big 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 news ናይ ተስላ። So best ever, my friend, don't forget. Yeah, so you know why? I don't know why ዓይነይ ቀይሕ፣ but I slept like almost 10 hours. So yeah፣ ንእሽተይ መሰጋገሪ ሙዚቃ ክንገብር። Very beautiful. Be ready. ትራምፕ ዳርጋ ኣብ ምምፅኡ almost 11 days ተሪፉና። Alright, let's go with this ንእሽተይ መሰጋገሪ። ስዋኽዶ ተኣሊኹ ኣደዋይ መፅእ ኣለኹ። ስዋኽዶ ተኣሊኹ ኣደይ መፅእ ኣለኹ። ኣታ ክመፁና ኢሎም ወዶም ጓሎም ንገዛና ኢሎም። ደቂ ክመፁና ኢሎም ወዶም ጓሎም ንዓድና ኢሎም። ስዋኽዶ ተኣሊኹ ኣደዋይ መፅእ ኣለኹ። ስዋኽዶ ተኣሊኹ ኣደይ መፅእ ኣለኹ። ኣታ ክመፁና ኢሎም ወዶም ጓሎም ንገዛና ኢሎም። ደቂ ክመፁና ኢሎም ወዶም ጓሎም ንዓድና ኢሎም። ስዋኽዶ ተኣሊኹ ኣደዋይ መፅእ ኣለኹ። ስዋኽዶ ተኣሊኹ ኣደይ መፅእ ኣለኹ። ኣታ ክመፁና ኢሎም ወዶም ጓሎም ንገዛና ኢሎም። ደቂ ክመፁና ኢሎም ወዶም ጓሎም ንዓድና ኢሎም። ስዋኽዶ ተኣሊኹ ኣደዋይ መፅእ ኣለኹ። ስዋኽዶ ተኣሊኹ ኣደይ መፅእ ኣለኹ። ኣታ ክመፁና ኢሎም ወዶም ጓሎም ንገዛና ኢሎም። ደቂ ክመፁና ኢሎም ወዶም ጓሎም ንዓድና ኢሎም። I like it. All right, let's go. I like it. I like it. I like it. Good job. Okay. So yeah፣ ከምቲ ልሙድ ሓበሻ ኤዱኬሽን መፂና ኣለና ኣሕዋት። መጀመርያ little notes ክንገብር እንድሕር ኮይና፣ ቁሩብ ለንቀነ ቢዚ ስለ ዝኾንና ኢና፣ ካልእ ኣይኮነን። ቢግ ነገርስ ኦፊስ እንዳውፃና ወይ ከዓ ኦፊስ ፓብሊክ እንዳገበርና ኢና። ሰም እቶም ኣብዚ ዓዲ ዘለኹም ሳፖርት ወይ ከዓ ሄልፕ፣ you know, educational help ክንገብር ናብ ምቅርራብ ኢና ዘለና። We are building our office ማለት እዩ። So building ክብል ከለኹስ setting up. Okay. ብንእሽተይ ምጅማር ኢና፣ ኩሉ ሻዕ ኢልና ንምህር ብንእሽተይ ክንጅምሮ ኢና። So ካልእ ድሕሪ 10 መዓልቲ ትራምፕ ክመፃና እዩ። እቲ ኢናጉሬሽን ደይ ዝበሃል ላይቭ ክህልወና እዩ ኣሕዋት፣ ንፀበ ዝመፅእ ማለት እዩ። So let's go to እንታይ እዩ ቁጠባና ኣውዲቕዎ ዘሎ ብኡ ክንጅምር እሞ ብምቕፃል ናብቲ great great news ናይ ተስላ ክንመፅእ ኢና ማለት እዩ። So the most important ሸር ክገብረኩም ኣሕዋት፣ እቲ ዝጥቀመሉ ሶርስ፣ you can get copy ክትገብርዎ ደስ ይብለኒ እንታይ ከም ዝጥቀም። መጀመርያ ኣበይ እየ ዝኸይድ ኣሕዋት? CNBC እየ ዝኸይድ ኣነ። Come on, CNBC. I guess I cannot type. ሸር ገይረ ታይፕ ገብር ኣይክእልን ይመስለኒ። ሸር ቀዲመ። Okay, calendar. Okay, CNBC እተን ኣገዳስቲ ገዳሲ ፑል ክገብረን። CNB. Come on, I don't need not go. All right. Okay. So, all right. What happened? Why is so ቀይሕ ከም ዝረአ ከምዛ ጸጋመይቲ ዓይነይ መሲሉ ዘሎ? I got my eye got something. All right. Market is lows and red. Down almost 734 point sell off ኮይኑ ኣሎ። And then S&P about like 106 base point sell off ኮይኑ ኣሎ። Nasdaq 411 sell off ኮይኑ ኣሎ። Russell almost 61 sell off ኮይኑ ኣሎ። The VIX index ከዓ almost 10% 13 up ኮይኑ ኣሎ። Very bad report እዚ። Very bad, very bad. Okay. So why ንዝብል ሕቶ ኣብዚኣ ናትልኩም ኣብ ላዕሊ ማለት እዩ። ስለምንታይ እዚ ኩሉ ዝኸውን ዘሎ? Because federal rate cut ክድንጉዩ እዮም ንዝብል ግምታት እዩ ዘለና። ስለዚ ናብቲ መግለፂና ክንከይድ ኣሕዋት፣ ናብዚ ኢና ክንመፅእ። መጀመርያ ካላንደር እዚ እንድሕር ርኢኹሞ ተመላሲ ፅቡቅ እዩ። Okay, this week እንታይ ነይሩ ንዝብል ሕቶ፣ ሶኒ፣ ካብ ሶኒ ጀሚርኩም ዝሓለፈ እዛ ሰሙን ብምሉእ our market was red ነይሩ። እንታይ ንዝብል ሕቶ እዩ፣ ኣብዚኣ ክንምለስ ኢና። ሶሉስ ISM service and job opening ማለት እዩ። Alright, ብሕፅር ዝበለ እዚ ሎማዓንቲ ሪፖርት ኣብዚ ዝህበኩም ናይ ኢኮኖሚ great news እዩ፣ the best ever news እዩ። ግን ሕጂ ንሕና ብኢኮኖሚ wise ፅቡቅ ኒውስ ኣየድልየና ዘሎ። ስለምንታይ? Federals rate cut ክገብሩ ወይ ከዓ ወለድ ክቆርፁ ኢና ንደሊ ዘለና ኣሕዋት። እዚኣ እምበር እዚ ረኺብናዮ ዘለና ፀብፃብ ናይዚ ሰሙን ሙሉእ ሕጂ ክነግረኩም ከምፃልኩም እየ። ፀብፃብ ንማርኬትና ቀይሕ ገይርዎ። ደስ በለ እንታይ ኢኻ ዘላ? እዚ ከመይ ገይሩ ንማርኬትና ቀይሕ ገብሮ? እዚ እኮ ብዛዕባ ፅቡቅ ኢኮኖሚ ኢና ንዛረብ ዘለና። Yes, true። ግን ኣብዚ ግዜ እዚ ፅቡቅ ዜና ኣየድልየናን ዘሎ ኢኮኖሚ። ንሕና ኢኮኖሚ ክጭበጥ እንደሊ ኣለና። ምክንያቱ ኢኮኖሚ ክጭበጥ እሞ ጀሮም ፓወል ወይ ከዓ ፌደራልስ ወለድ ንክቆርፁ ኣሕዋት፣ እዚ ኢና ንፅበ ዘለና። So that's all the difference። እንታይ እዩ ንዝብል ማለት እዩ። ከምፃ እታ Feds, stop sharing again. Feds fund rate እውን ከምፃኤ። Okay, so ነዘን ኩለን ክንሪኤና ማለት እዩ። Again, share ክገብራ ኣሕዋት። Alright, so economy calendar ምስ ከድና መጀመርያ ሶሉስ ረኣዩ። ISM service and job opening። ISM service ማለት production ናይ ሰርቪስ እዩ። ቀረብ፣ ብዙሕ ቀረብ ኣሎ፣ ብዙሕ ይፈሪ ኣሎ። Okay, ብዙሕ ቀረብ ሕጂ ንርኢ ዘለና ስለምንታይ ንዝብል ሕቶ ሓንቲ ንእሽተይ ክነግረኩም። Why ንዝብል ትራምፕ ኣብ ኦፊስ ምስ ኣተወ ወይ ከዓ ምስ መፀ። Alright, ትራምፕ እንድሕር ናብ ኦፊስ ኣትዩ እዚ ዝገብሮ ዘሎ ብዛዕባ ናይ ቀረፅ ተራፍ ብዛዕባ like ሜክሲኮ፣ ካናዳ፣ ቻይና ዝብሎ ዘሎ ክገብር እየ ንዝብል ዘሎ። So ንሱ ፍርሂ ኣጋጢሙሉ ሓደ መጀመርያ ማለት እዩ። ስለዚ ISM service ንሕና ተፀበናዮ ወይ ከዓ ዎል ስትሪት ተፀበዮ ወይ ከዓ ማርኬትና ተፀበዮ ብ53.4 grow ንክገብር ማለት ናይ ዲሰምበር፣ ግን 54.1። እዚ economically ፅቡቅ manufacture ኮይኑ ኣሎ ኣሕዋት። ፅቡቅ ሰርቪስ ብዙሕ ኣሎ፣ ኣብ ዝተፈላለየ ሰርቪስ ኣሎ ንብል ኣለና። Let's say በዚ ኩልና ንፈልጦ እንዳ ፀጉሪ ምቕምቃም ንበሎ። ዋ ብዙሕ እንዳ ፀጉሪ ዝቕምቅሙ ሰባት መፂኦም ኣሎ፣ ኣብ ዕዳጋ መፂኦም ኣሎ፣ ቁጠባ ዓብዩ ኣሎ። ግን ኣይንደልን ዘለና ሕጂ ከምኡ። ምክንያቱ ንሕና ቁሩብ ክጭበጥ እንደሊ ኣለና፣ ቁጠባና ክጭበጥ እሞ Feds fund rate ክጎድለና። እሳ እታ ርእስቲ። Alright, ካልእ ሶሉስ job opening። Alright, ናይ ስራሕ ቦታታት ማርኬትና ተፀበዮ 7.7 ሚሊዮን ዕዳጋና ተፀቢዩ። ኮይኑ ግን ንሕና ዝረኸብናዮ 8.1 ሚሊዮን። God damn it ይብል ኣሎ ዕዳጋ። ብዙሕ ናይ ስራሕ ቦታታት ተኸፊቱ። ኢኮኖሚክ ብቁጠባ ክንሪኦ ከለና great economy boost ይብሎ ወይ ከዓ high economy። ግን ሕጂ ኣየድልየናን ዘሎ፣ ውሕድ ስራሕ ክህሉ፣ ሰብ ስራሕ ክስእን ይድለ ኣሎ። Alright, እዚኣ ንባዕላ ናይ ጀሮም ፓወል እዛ ነጥቢ እዚኣ፣ sorry, ናይ ትራምፕ ዘምፅኦ ዘሎ እዚኣ ተፃብኦ፣ ዓባይ ተፃብኦ እያ ንትራምፕ። ሕጂ ንባዕላ ትሪኡ ዘለኹም ቦታታት ናይ ስራሕ ሲ ክሳብ 8.1 ሚሊዮን ክፉት ናይ ስራሕ ቦታ ኣለና እንድሕር ንብል ኣሊና፣ ትራምፕ መፂኡ ከዓ ኣነ mass deportation ክገብር እየ፣ ከባቢ 1.3 ሚሊዮን ይኾኑ እቶም ምስ በልኩ ብኦፊሰይ ክሰድድ እየ ወይ ከዓ ክሰጉግ እየ መፅየ፣ executive order ክፅሕፍ እየ ወይ ከዓ ክፍርም እየ ዝብለና ዘሎ፣ እዚኣ ተፃብኦ ንዑ ትገብረላ። Here you go, ትራምፕ ካብዞም ዘለዉ 1.3 ሚሊዮን ኣከባቢ እንድሕር ሰጒግካ እሞ ከዓ ናይ ስራሕ ቦታና ከዓ still ዝመልኣና ሰብ 8 ሚሊዮን ይኸውን ህዝቢ የድልየና ንብል ኣለና። የእሲ 8 ሚሊዮን ይኾንሲ ናይ ስራሕ ክፉት ቦታ ኣሎ። እዚ ይኸውን ሰብ ዝመልኦ ሰብ ንደሊ ኣለና እዩ technical። ስለዚ ትራምፕ መፂኡ ከዓ እንድሕር ክሰጉግ እየ ዝብለላ፣ ትራምፕ stop, don't do that እዩ። ቁጠባና ንሱ እዩ ክሪኦ ማለት እዩ። ብኸምኡ እዩ ክኸይድ። ስለዚ ትራምፕ ዘይክሰጉግ እውን ይኽእል እዩ በዚ ንሪኦ ዘለና ሪፖርት። ብሰንኪ እዚአን ክልቲአን ግን ሰሉስ ማርኬትና ቀይሕ ኮይኑ ውዒሉ። Then ረቡዕ ADP employment ማለት ADP ክብል ከለና ፕራይቬት ዝቁፀሩ ሰባት ኣብ ዲሰምበር ዝተቆፀሩ ሲ ማርኬትና ተፀበዮ 136 ሽሕ ማርኬትና ተፀብዩ ኮይኑ ግን 122 ሽሕ ረኺብና። እዚ ንስታክ ማርኬትና ብዙሕ ኣይፀልዎን እዩ። It's not a big deal ኣይኮነን። እንታይ ንስታክ ማርኬትና ዝፀለወታ ኣብ ረቡዕ ከዓ minutes of Fed December meeting ማለት እዩ። ኦኬ፣ ኣብዚኣ እንታይ ርኢና መስልኩም? ክፀምቀልኩም እዩ። ኣብዚኣ ዝመፀና ኦኬ፣ ኣብ ዲሰምበር 18 ዝገበርናዮ ውሳኔ ፌደራል እንታይ ኢሎም? ነዚ ሚኒት ሂቦምና። ሽዑ ዝገበርናዮ ውሳነ ፅቡቕ ኣለና ኢሎም። ብምንታይ ንዝብል ሪዝን ኣምፅኦም። ሓደ ናይ ትራምፕ ዘምፅኦ ዘሎ ኒው ፖሊሲ ብዛዕባ ቀረፅ ኣፍሪህና ስለ ዝኾነ ኢሎም። ሓደ ዋን እንታይ ኢኹም ትብሉ ዘለኹም? ሄይ ጀሮም ፓውል፣ ክልተ ግዜ ኢንተርቪው ካብ ትራምፕ ሲ ቀረፅ ወይ ከዓ ተራፍ ናይ ሜክሲኮ ዶ ናይ ቻይና ዶ ናብ ካናዳ ዶ ሃይ ክገብር የብለና ይብል ኣሎ፣ እንታይ ርእይቶኻ ተባሂሉ ተሓቲቱ፣ ኖ ምስ መፀ ኢና ዲል ንገብር ዶ ይበልካን? ስለምንታይ ደኣ ሕጂ ኣክት ጌርካ? ሕጂ ኣፍሪህና ኢሎም። ሓደ ካልኣይ ነገር ማስ ዲፖርቴሽን፣ ብዙሕ ሰራሕተኛ ክሰጉግ የብለና ኣሎ ትራምፕ ኢሎም። እወ እዚ ከዓ ኣፍሪህና። ክልተ እዚ እንታይ ዝፈጥር እዩ? ኢንፍሌሽን ዝፈጥር እዩ። ካልእ ትሬድ ፖሊሲ ምልውዋጥ ዘሎ ኣብ መንጎ ሃገራት with Mexico and then ኣሜሪካ፣ ካናዳ፣ ካልእ ካልእ ናይ ካናዳ ዝገብሮ ዘሎ ሕጂ ትራምፕ እውን ኣብዚ ናይ በዓል ግሪን ቦታታት ማለት እዩ። እዚ ብምሉኡ ከዓ ሽግር ክፈጥረና ኢሉ። ሰለስተ እዚ ኩሉ ኢንፍሌሽን ዝፈጥር እዩ ትራምፕ ዘምፅኦ ዘሎ። ስለዚ ኢንፍሌሽን ዝፈጥር ክሳብ ዝኾነ ነቲ ኢኮኖሚ ንባዕሉ እውን he's gonna print a lot of money፣ ነዚ ወለድ እውን ክቆርፅ እየ ዝብለና ኣሎ። ትራምፕ ዘምፅኦ ዘሎ ስክፍታ ስለ ዘለና ኢና ንሕና ነቲ ኣብ ዝመፅእ 2025 ሓሙሽተ ግዜ ወለድ ወይ ከዓ ሬት ካት ክንቆርፅ ኢና ዝበልናኩም፣ ኖ ኣይኮናን ክልተ ግዜ ዝበልና ዝብል ሪፖርት ሂቦምና። ረቡዕ ኮንፈርም ኮይኑ ማርኬትና ረቡዕ ዳውን ኮይኑ ውዒሉ። ሓሙስ ናይ ጂም ማለት ፕሬዚደንት ነበር፣ መበል 39 ፕሬዚደንት ነበር ቀብሪ ስለ ዝነበረ ሓሙስ ማርኬትና ተዓፂዩ ውዒሉ። ሎሚ the big mess up ዝገበረታ ንማርኬትና ከዓ ንህለኩም እዚ USA report. All right, let me go with this CNBC. Can I share now? ሸር ኣለኹ ዶ? Am I CNBC ትሪእዎ ኣለኹም? ኦኬ፣ ያ ናይ ሎሚ መዓንቲ ሪፖርትና እዚ ኩሉ ሜስ ኣፕ ገይሩና ዘሎ ናይ ሎሚ ከዓ ኩሉ ትሪእዎ ዘለኹም like Nasdaq is almost 700 and then S&P is almost, this is because of job report. What is this job report? እንታይ ዓይነት ጆብ ሪፖርት ስለ ዝረኸብና ኢና ደስ በለ ትዛረብ ዘለኻ? ኦኬ፣ ጆብ ሪፖርት ረኺብናዮ ዘለና ኣሕዋት ትሪእዎ ኣለኹም። Okay, let me go this. All right, all right, I should have it. All right, ኣብዚ ኣለኩም USA payroll grow by 256 ሽሕ in December. What does that mean? ንሕና ተፀበናዮ፣ ኢኮኖሚስት ተፀበይዎ፣ ዎል ስትሪት ተፀበዮ፣ ኣብ ዲሰምበር ሰባት ዝቁፀሩ ፔሮልስ ብቅንዕና በቲ ሕጋዊ ዝቁፀር ብሰርቨይ ዝግበር ብናይ ጋቨርመንት ሲ 155 ሽሕ ሰባት ጥራሕ እዮም ክቁፀሩ ኢሎም። ግን ዝረኸብናዮ ግን 256፣ ናይ 100 ሽሕ ሓሲኹም ይብሎም ኣሎ። So እዚ our economy is bust። ብዙሕ ሰራሕተኛታት ተቆፂሩ፣ ፅቡቅ ግድ ግን ኖ ፌደራል ኣይፈትዎን እዮም ኢኮኖሚ ማዕረ ክንዲ እግሮም ንግባር። ንምክንያቱ ኢኮኖሚና ወይ ከዓ ቁጠባና ስታክ ማርኬትና እንታይ ኢሉ ኣሎ? ኦራይት፣ እንድሕር ክሳብ ክንድዚ ሰራሕተኛታት ተቆፂሮም፣ ናይ ስራሕ ቦታታት ክሳብ ክንድዚ እንደዝኽፈት ኮይኑ፣ እንደገና unemployment rate ካብ 4.2 ናብ 4.1 ወሪዱ፣ ስለዚ ስቲል ፌደራልስ ሬት ካት ኣይገብሩን እዮም። ሎንገር ሃየር ንህለኩም እዚ ናይ ሬት ካት ንብሎ ዘለና ሕጂ ዘለና ከባቢ 4.48 ሎንገር ሃየር ክሕዘና እዩ። ንነዊሕ ግዜ ወለድ ካይቆረፁ ክኸዱ እዮም። ምክንያቱ ሪፖርት ንረኽቦ ዘለና ኢኮኖሚ ባስ ኢኮኖሚክ ፅቡቅ እዩ። ሲምፕል ወርድ እዚኣ እያ። ስለዚ ማርኬትና ኣክት ገይሩ ዘሎ ሕጂ ሕርቃን ከምዚ ፌደራል ክቆርፁ ጥራሕ ኢና ንፅበ ዘለና ኣሕዋት። ማርኬትና ከምኡ ይፅበ ዘሎ፣ ግን ቴክኒካሊ ኖ ክንቆርፅ ኣይንኽእል ኢና። ምክንያቱ ክቆርፁ ይክእሉን እዮም። ምክንያቱ our economy is strong, my friend። እንድሕር ኢኮኖሚ ስትሮንግ ኮይኑ ኖ ሬት ካት ኣይቆርፅን እዮም። ስቲል እቲ ዘሎ ናይ ፌድስ ፋንድ ሬት 4.48 ዘሎ ዘለና as of now ስቲል ዋላ ንሱ እንተሃሎ ኢኮኖሚካሊ ግሮው ይገብር ኣሎ። ታሰል ሲዛ ናይ ሎማዓንቲ ንህለኩም USA employment report 256 gain ገይሩ፣ 155 ተጸበይዎ። ስቲል ኣፕዴት ኣይገበርዎን እዚ ካለንደር ማለት እዩ። Unemployment rate 4.2፣ ሰባት ዓዲ ውዕል ክኾኑስ 4.2 ፐርሰንት ክህልዉ እዮም፣ ግን ኖ፣ 4.1 ውሒዶም፣ ሰባት ሞር ኣብ ስራሕ ኣትዮም። This is all bullshit for federals, but economically ጽቡቕ። Alright፣ ነጥብታት ኣለዋ ኣብዚኣ ዝፀሓፍኮን። ኦኬ፣ እንታይ ኢና ክንብል እዚአን ሕጂ? Let me read for you guys። እዛ ሪፖርት እዚኣ ብሽዱሽተ ነጥቢ ክንሪኣ ኢና። ኦኬ፣ what is that? Number one፣ ሓደ እቲ ናይ rate cut, probability of rate cuts፣ ወለድ ምቑራፅ ወይ ከዓ Fed's fund rate ምቑራፅ ንህለኩም። CME Fed ኣብዚ ክነምፀ ኢና፣ ድሕሪ 19 መዓልቲ ክመፁና እዮም። So far 97.3 ፐርሰንት ኣይቆርፁን እዮም ኣሎ። ስቲል ፕሮባቢሊቲ ክንከይድ ንኽእል ኢና። Look this ፕሮባቢሊቲና እንተሪእና ትሪኡ ኣለኹም፣ ወላ ሓንቲ የለን ክሳብ almost somewhere ክሳብ ወርሒ 6፣ ወርሒ 7። So ሬት ናይ ምቁራፅ ክሳብ ናይዚ ካብ ሕጂ ክሳብ እዚ ወርሒ 6፣ ወርሒ 7 ፌደራልስ ኣክት ክገብሩ ኣይክእሉን እዮም። Bad news ንግሮዝ ናይቲ ስታክ ንበል፣ ንካልእ ካልእ ንበል። ግን what do you think? ዓሚ እኮ 2023 እኮ Fed's fund rate 5.33 ከሎ እዩ S&P ክሳብ 23 24 ግረው ኮይኑ። እንታይ ደኣ ሎማዓንቲ ሰንቢዱ? ምክንያቱ Fed's fund rate ኣክት ኣይገብርን ይብሎ። እዚ ክቅየር ይኽእል ዶ? ክቅየር ይኽእል። ኦኬ፣ እዚ ኦፖርቹኒቲ እዚ ግን is this positive or negative ንዝብል፣ እዚ ከዓ ብሓደ ወገን ክንሪኦ ከለካ ኣዝዩ ፅቡቅ ፖዚቲቭ ኣለዎ። ምክንያቱ our economy ከዓ ይብለካ ኣሎ ናይ lower risk of recession፣ ናይ ማርኬትና ምውዳቅ ከዓ ናይ ሎማዓንቲ ሪፖርት ብጣዕሚ ሎወር ገይርዎ ኣሎ። Another 3 ወርሒ፣ 4 ወርሒ ብዛዕባ ሬሴሽን፣ ማርኬት ክወድቕ እዩ፣ ክዓኒ እዩ፣ ክሓስር እዩ፣ ገዛ ክሓስር እዩ ንኣብነት ማለት እዩ። ከምዚታት የለን፣ ምክንያቱ ኢኮኖሚ so strong። ካልእ ናይ ትራምፕ ዘምፅኦ ናይ ቀረፅ ወይ ከዓ ታሪፍ ዝብሎ ዘሎ lower probability ይገብረና ኣሎ። ምክንያቱ ንምንታይ ንዝብል ሕቶ እዩ። ሄይ፣ እንድሕር ቆሪፅካ፣ ሶሪ፣ እንድሕር ሃይ ወለድ ጌርካ፣ ሶሪ፣ ሃይ ቀረፅ እንተ ጌርካ ናይ በዓል ቻይና ንብረት ዝመፅእ፣ ስቲል ኣብ ማርኬትና ግሮው ስለ ዘሎ፣ ኢንፍሌሽን ስለ ዘሎ፣ ዝቕባበ ስለ ዘሎ፣ ኣናዘር ዝቕባበ ኢኻ ክትውስኸልና። ማርኬትና ኣይሕጎስን እዩ። So ማርኬት ከተውድቆ ኢኻ። Most probably ትራምፕ ዘይክገብራ ክእል እታ ዝብላ ዘሎ። He know that። ብቐዳማይ እውን ኢሉ እዩ፣ ሄይ፣ S&P ኣነ ምስ ኣተኹ 6000ን ገለን ኣትያ። የስ፣ ግን ካብ ዲሰምበር 18 ከዓ ናብ 500ን ገለን ወሪዳ። ምክንያቱ why? Because of ጀሮም ፓወል ወይ ከዓ ፌደራልስ። Why? Because of ትራምፕ። ትራምፕ ዘምፅኦ ዘሎ ፖሊሲ፣ ሓድሽ ፖሊሲ፣ ንሱ ብምፍራህ ኢሎም ፌደራልስ ፈሪሆም ኣለዉ፣ ወለድ ክቆርፁ ይደልዩ ዘለዉ። Okay, alright, then ካልእ ማስ ዲፖርቴሽን ዝብላ ዘሎ፣ ዲፖርት ንክገብር maybe not, because USA still ሰራሕተኛ ሰባት የድልይዋ ኣለዎም፣ almost 8.1 ሚሊዮን። ክሰግግ ከሎ ያስ ገበነኛታት ተልዮም ክስጎሙ እዩ፣ ኣብ እስር ቤት ዘለዉ ክስጎሙ እዩ። ክንኡ ግን ኖ፣ ክሰግግ ኣይትኽእልን ኢኻ ስቲል፣ ምክንያቱ we are not ready ናብ ሮቦትስ፣ ናብ AI ነገር ገና ሬዲ ኣለና፣ ጉልበት የድልየና ኣሎ። Alright፣ ትራምፕ ዝኩሉ ፕሮሚስ ሒዝካዮ ዝመፅኻ maybe በዚ ዝህበና ዘሎ ሪፖርት፣ ሶሪ ጋይስ፣ በዚ ዝሪኦ ዘለና ሪፖርት maybe ትራምፕ ዘይክገብሮ ይኽእል። Let's see ድሕሪ 10 መዓልቲ what happened, by the way. Alright, another point, look, this very bad for our treasury bonds. Treasury bonds፣ ቦንድስ እንድሕር ኢልና like USA treasury bond 4.7 ሃይ ኮይኑ ኣሎ። እዚ ከዓ እዚ ሃይ ምግባር ማለት፣ ትሬጀሪ ሃይ ምዃን ማለት ናይ ሬት ናይ ወለድ ናይ ገዛና ከዓ ሃይ ኮይኑ ኣሎ። So እዚ ከዓ not bad, sorry, very bad፣ ብጣዕሚ ኢኮኖሚካሊ ባድ እዩ። Alright, so this is high እንድሕር ኮይና እዚኣ ትሬጀሪ ቦንድ ከዓ ንሕና እንድሕር ገዛ ክንገዝእ ከድና ሬትና ወለድና ስቲል ሃይ ኣሎ። Okay፣ ካልእ this is almost ሽዱሽተ ነጥቢ ማለት እዩ። ደን ዝብለን ፀናሕኩ ኣብዚ ዓንተቦ ሪፖርት ዝገበርና። እዚ ነቶም ምሳና ዝመሃሩ ዴይሊ ንሰዶ እዩ ኣሕዋት። I know ሓበሻ ኤዱኬሽን ብዙሕ ጠፊእኩም ኣሎ እዚ፣ ምክንያቱ we have students ከባቢ 200 ተምሃሮ ገሊኦም ዝወድኡ ገሊኦም ከዓ ዘለዉ ስቲል ንዖም መዓልታዊ ዜና እንዳሃብናዮም ፊድ ንህቦም ኢና። ኣብ ቀፃሊ ብዛዕባ መዝገባ ክነውፅእ ከለና ጆይን ግበሩና። እዚ ኩሉ ብውሽጢ ኢና ንብሎ። ማርኬትና እንታይ ክኸውን እዩ ፅባሕ፣ እንታይ ኮይኑ፣ እንታይ ኣቢሉ፣ እዚ ኩሉ እንዳተማሃርና ኢና ንኸይድ። ስለዚ በዚ ሽዱሽተ ነጥቢ እዚ ማርኬትና ወዲቑ ኣሎ። እዚ ኦቨርኦል በዚኣ ነዚኣ ማርኬት ክውድእ ድሕሪ ናብ ናይ በዓል ተስላ ኒውስ ንክኣቱ እዚ ጉድ ኒውስ እዩ። ጉድ ኒውስ እዚ maybe I know ማርኬትና is down today። እዚ maybe today or ካብ ኔክስት ዊክ ሪካቨር ክገብር እዩ፣ ክምለስ እዩ። It's opportunity። ባየርስ ገዛእቲ ክመፁ እዮም። ዎል ስትሪት ሕጂ ዓይኖም ኣፍጢጦም ኣለዉ። ሄይ ቁጠባ ናብ ሪሰሽን ክኸይድ እዩ ብሰንኪ ጆብ ንብል ነበርና፣ እምበኣር ኣይከይድን እዩ። So let's come and buy, my friend። ኣብርሃለ ወዲ ሓወቦይ መፂኦም ሕጂ እቶም ዎል ስትሪት እቶም ሃብታማት billions of billions ከዓ ናብ ማርኬትና ድሮፕ ክገብሩ እዮም። So this will be green and green up no matter what። ምክንያቱ ሓደ ነገር ኣንፂፍና ኣለና ብዛዕባ ናይ ምውዳቕ ማርኬት ናይ ሪሰሽን ዝብል። በዚ ኩሉ ዘውሃብናዮ ሎማዓንቲ ሪፖርት ናይ ክልተ ወርሒ ሰለስተ ወርሒ ሰላምና ክህሉ እዩ። So እዚ ካብ ሶኒ ኒኖ will be okay to me. Alright፣ ካልእ okay, this is ብጀነራል otherwise ክንሪኦ ከለና ማለት። ካልእ እንድሕር ርኢና yes, market is so far as S&P ቅድሚ ማርኬት ምዕፃው ገና ስቲል ኣለና ብህጂ another like 3 hours። As of now S&P today 805 ቢልዮን ሉዝ ገይራ ኣላ። That's a big money, big money. So S&P 52.97 trillion፣ እዚ 54 55 ይበፂሕ ነሩ 600 ኮላ ማለት እዩ። ኩለን ንሪአን ኮልና ቢግ ስሪ ብሙሉአን 240 ቢልዮን ሉዝ ገይረን ኣለዋ ሎሚ። ኣፕል፣ ኢንቪድያ፣ ማይክሮሶፍት። ሜጋ 7 ብሙሉአን 283.65 ቢልዮን ሉዝ ገይረን ኣለዋ። ታፕ 10 ብሙሉአን 344። So all is red except Meta. There is another news about Meta, by the way. Except Meta ካልእ ኩለን ዳውን ኮይነን ኣለዋ። እንድሕር ከይድና ናበይ ከይዱ እዚ ገንዘብ እንተልኩምኒ ለሚ ግዳ ናብተን ናብዚኣን look this ናብዘን ስሞል ካፕ ካምፓኒታት ናብዚአን ከይዱ ኣለዉ፣ ናብዚ ከይዶም ኣለዉ። እዚኣተን ብዛዕባ ናይ ኢንፍሌሽን ድዩ ናይ ሬት ድዩ ስክፍታ ዘይብለን ነገራት እየን እዚኣተን። So our money is right in here, my friend. በዓል ሆም ዲፖ በዓል ካልእ ካልእ ናብዚ ከይዱ ኣሎ። So ዎል ስትሪት ናብዚ ሙቭ ገይሮም ኣለዉ ማለት እዩ። That's how technically ካብቲ ነይሮም ናብቲ ይቕየሩ። So እዚ ግን ኣብ this coming next week እዚ ሪፖርት እዚ ዋላ ሕማቕ ሪፖርት ዳ ኣክሽን ይግበር ዳ ምስ ፈደራል ይተኣሰር ዳ እምበር economically it's good, good, good report እዩ because there is no recession ኢና ንብል ዘለና። ካልእ ዝመፅእ ረቡዕ ዕለት 15 another big news ኣለና። ቢግ ኒውስ ክብል ከለኹ CPI፣ ይቕረ ግበሩለይ፣ CPI እንታይ ክበና እዩ? እዚኣ ዝህበና ሪፖርት ከዓ very ወሳኒት ንማርኬትና እያ። ኔክስት ዊክ ክብል ከሎ ኔክስት ዊክ in general ብዙሕ ሪፖርት ኣለና እንድዩ። ሰሉስ PPI እንታይ ክበና እዩ? እነን ረቡዕ CPI እንታይ ክበና እዩ? እዚአን ከዓ ንማርኬትና ዝቕልሰን እዩ። ኦቨርኦል እዚ እዩ ንማርኬትና ዝቕልሶ ዘሎ ማለት እዩ። ካልእ ክመፅእ ኔክስት ዊክ ኣይወዳእኩ ከለኹ ካላንደርስ ክንሪኦ ከለና as of earning weeks ኢና ሕጂ ኣታዊአን ወፃኢአን ዝነግራና ካምፓኒታት ኢና። ካብ ወንስደይ ወርሒ 1 ዕለት 15 ባንክታት ኣታዊአን ወፃኢአን ክነግረና እየን። ናይዚአን ከዓ ካብ ዕለት 15 ክሳብ መወዳእታ ወርሒ ዘሎ፣ ካብ ወርሒ 1 መፋርቕሲ ክሳብ መወዳእታ ወርሒ ዘሎ ከዓ ኣታዊአን ወፃኢአን ናይ ኤርኒንግ ዝበሃል ናይ Q4 ናይ ዝሓለፈ ሰለስተ ወርሒ ናይ ወርሒ 10፣ 11፣ 12 ኣታዊአን ወፃኢአን ዝነግረና እየን። ንማርኬትና ከዓ ንሱ ብጣዕሚ ናብቲን ናብቲን ከብሎ እዩ። ብዓብዩ ከዓ ትራምፕ ክመፅእ እዩ፣ እንታይ ዓይነት ፖሊሲ ይገብረልና ማለት እዩ። ባንክታት ንህለዋኹም ኣብዚ በዓል ዌልስ ፋርጎ ንህለዋ፣ ላይክ JP Morgan ኣሎ፣ ቼዝ ባንክ ብምልአን ኣለዋ። ብምቕፃል ኔክስት ናተን ያ ዕለት በዓል ኔትፍሊክስ ንህለ። Let's go to 29, the most important days. ዕለት 29 ወርሒ 1 ማይክሮሶፍት ክትመፅእ እያ፣ ሜታ ክትመፅእ እያ፣ ተስላ ክትመፅእ እያ። ተን ቢግ ማለት እዩ፣ ተን most important። እንደገና መወዳእታ ወርሒ፣ ወርሒ 1 ዕለት 30 ከዓ ኣፕል and then ኣማዞን፣ ቪዛ፣ like ማስተርካርድ። This is the most important ካምፓኒታት ከዓ ኤርኒንግ ንረኽበለን ካምፓኒታት እየን። So have enjoy። ትራምፕ ምምፅኡ ሓደ፣ ኤርኒንግ ንረኽበሉ ክልተ። በዚ ኩሉ ኢና ክንቅኒ ኔክስት ዊክ ካብ ዕለት 15 ኒኖ ዘሎ። Let me clean this shit. I don't know why it's keep coming. All right, so out of the way this economically and then intentionally, let's move to ናበይና ክንከይድ ሕጂ? ናብ ተስላ። What we have in Tesla, guys? ኦኬ፣ Fed's fund rate እዚ ክደግሞ ቁሩብ ንእሽተይ ኣብዚኣ ክብለልኩም ኣሕዋት፣ ከምዚ እንዳበለ እዩ ዝኸይድ። Look this፣ ኣብ 80ታት ንኣብነት 1981 እዚ ሕጂ ንብሎ ዘለና ንዓና 18.52 ነይሩ። እዚ ሕጂ 4.46 ንብሎ ዘለና። ዋል almost ኣብ July 2000 ከባቢ 6.54 ነይሩ። እዚ ሓደ እቲ ሜካኒዝም ናቶም መሳርሒ ወይ ከዓ ፓወር እዩ ዝጥቀምሉ እዩ። Then ኣብ በዓል July 2007 5.26 ነይሩ። And then ሎሚ ዓመት ከዓ the highest 5.33 ነይሩ ዓሚ ማለት እዩ። ሕጂ ሎሚ ዓመት is down። ሕጂ ግን we are down to 4.48። It's nature, it's normal. Even the treasury bond is ዋላ 5% እንተኾደ፣ እቲ treasury bond 5% ዋላ እንድሕር ኮደ it's not big deal። ማርኬት እንቋዕ ረኸሽ ኣይበለ እምበር። ግን ክብል ከለኹ ግን እታ ኢንፍሌሽን ክትከይድ ኣለዋ። ሕዝዋ። Alright, let's go to Tesla. Tesla, Tesla, my favorite stock at all. Alright, let's go out of this email. Alright, let's go. So great news, great news, great news. መጀመርያ ሰለስተ ኒውስ ኣለኒ ብተስላ። Breaking news, Tesla officially introduced the new Model Y፣ እቲ ሓዳሽ Model Y ኣብ ቻይና። The first major refresh of the current number one best-selling car in the world. Here you go. This is best ever ኣብ ቻይና introduced ኮይና ኣላ። Now, today, officially, congrats Tesla investors. I know Tesla is red today ክትብሉኒ ትኽእሉ። Hey, ደስ በለ, what are you talking about? Tesla is red today. I know, yes, of course. Why? Because of the ኩሉ ሪፖርት ንብሎ ዝፀናሕና። ጆብ ሪፖርት ናይ ሎሚ፣ unemployment report. But is this will cover very soon ማለት እዩ። ተስላ by the way ቅድሚ እዚ ኩሉ ሪፖርት ምኻድና almost about 400 ገለ በፂሓ ነይራ። ግን ኩሉ እዚ ብምሉእ ሰሙን ባድ ሪፖርት እዩ ቀንዩ። ባድ ክብል ከለኹ economically good, but just generally ክንሪኦ ከለና ግን ንተን ማርኬት ብሰንኪ ፈደራል የተኣሳስርዎ ኣለዉ ማለት እዩ። Hey, this is great. Yeah, hey, yeah. This is a lot nice cars, very beautiful. Is coming. One, that is a great news. ቅድሚ like, you know, ቅድሚ 16 ሰዓት ፓብሊክ ዝኾነ ማለት እዩ። ካልእ awesome to non-Tesla EV starting get like, let's forget this. All right. New Model Y light bar looks good at the night. Headlights right below it. No fog lights of በቃ እዚኣ new model Y ንብላ ዘለና። This is the best car introduce ይገብርዋ ኣለዉ። All right, one news. Okay, another one. Yeah, another one. Tesla is recalling the certain Model 3, Model S, Model, okay. Another one, another one. This is all Tesla. Model 3, Model S, Model X, Model Y. That's it. እዚአን ኩለን ተን መካይን ናይ ተስላ ዘለዋ ማለት እዩ። All right, another good news. Wait a minute, wait a minute. I like this, guys, by the way. Wow, that new Model Y is like keep blowing our head. Another one, another one. Number one, number two, number two, number two. Great news, Tesla, Tesla. Come on. I have him somewhere here, this guys. It is she's movement, my friend. We're good here. Let me go. All right, wait, wait a minute. Somewhere here. Another new one. Somewhere here. Somewhere here. Here you go. Another one. ጥሪ ዕለት 8 ሓሙስ፣ like technically Trump, sorry, what I keep saying Trump, Elon Musk had a big, big news drop ገይሩላ እዩ ሓሙስ። Like technically ረቡዕ ለይቲ ዶ ክንብሎ። This is what, let me, I don't know, I don't think so ክሰምዑ ኣይትኽእሎም። Let me change this. Another great news. All right, stop. ሰከንድ እዮም ዘለኹም። ኦኬ፣ እዚኣ ክንሰምዓ ኢና፣ ድሓር ገልጻ እያ፣ don't worry. Self-driving cars, which obviously you've experienced. ካብ መጀመርያ። Need, you know, self-driving cars, which obviously you've experienced, and that rate of improvement is exponential in how good the self-driving cars are. You know, we feel confident in passing the, you know, basically being better than human driving in about 3 months, basically Q2 of this year. We feel confident of passing, having a probability of accident that is better than the average experienced driver. And then it'll keep going from there. Ultimately, I think it's going to be 10 times safer than a human driver, and then 100 times safer. Like it's to the point where really it just won't crash. So that's happening this year with Tesla. So Tesla, and this is a software update to, you know, a car. So as you experienced yourself, it's the same car. It got a software update, and suddenly it's way smarter at driving. Okay, let me explain that ኣሕዋት። Alright, good news. ሓንቲ Model Y ከም ዝመፀት ርኢና ኣለና ኣብ ቻይና። So far very starting ኣብ Q1 ክጅምር ምዃና፣ ኣብዚ ሕጂ ክጅምር እያ፣ then grow ክረክብ ኢና። Another good news, Q2 ክንብል ከላ within 3 months። ሕጂ Q1 ኢና ዘለና። Q1 ማለት ወርሒ 1፣ ወርሒ 2፣ ወርሒ 3። Q2 ከዓ ወርሒ 4፣ ወርሒ 5፣ ወርሒ 6። ተስላ FSD, full self drive ማለት እዩ። FSD ሲ ብዘይ ሰብ መኪና ባዕላ ትዝወር። ንዓይሲ ንሰበይተይ ምሳሕ ኣምፅለይ ኢለያ ኡበር ሰዲደላ። Robotaxi, technical we are speaking, robotaxi ኢና ንዛረብ ንሕና። Robotaxi is coming, by the way. Robotaxi is coming. Let's say ምሳሕ ቆፂርኪ ስደድያ እሞ ናብ ስራሕ ትመፃኒ ማለት እዩ፣ ብዘይ ሰብ ንኣብነት ማለት እዩ። So robotaxi is coming ኣብዚ 3 ወርሒ እዚ፣ Q2 2025። እቲ full self drive ንብሎ ዘለና በቶም ሰራሕተኛታት ናይ ተስላ ካምፓኒ ብኦም already ይፍተን ስለ ዘሎ ሕጂ landed ክትገብር እያ። Good, great. This is what we are waiting for. This great news ንፅበዮ ኣለና። Maybe ኢላን ታይም እኮ ንፉዕ ኣይኮነን፣ ከምኡ እዩ ዝብል ኩሉ ሻዕ። Maybe ክሓልፍ ይኽእል፣ maybe ክድንጉ ይኽእል፣ maybe yes, but this is the good thing is FSD ወይ ከዓ full self drive፣ ብዘይ ሰብ መኪና ትዝወር ናብ 2025 ክጅምራ እየ ዝበለና። ኣብ Q2 2025፣ Q2 ክንብል ከለና ወርሒ 4፣ ወርሒ 5፣ ወርሒ 6፣ ኣብዚ 3 ወርሒ እዚ ክመፃ እየን ይብለና ኣሎ። We feel confident በዚአን ኣላ፣ ምክንያቱ accident ክህሉ ይኽእል እዩ ማለት ቁሩብ ሽግር ከጋጥም ይኽእል፣ ግን better than ካብ ሰብ 10 times, 100 times ካብ ኣነ ዘዊረ መኪና ዝኸይድ ናብ ስራሕ፣ በዚአን ብባዕለን ተዘዊረን በዚ full self driver FSD, especially version 13.22 ማለት እዩ። Still update ገብርዎ ኣሎ ሶፍትዌር ንሱ። በዚአን 10 times, 100 times ካባኻ ካብ ደስ በለ ካብ ዝኾነ ዘዋሪ ስለ ዝበፃ በዚአን ክመፃ እየን። Alright, ምስኣ እታ robotaxi ዝበሃል ዘላ እታ ሕስርቲ መኪና ከባቢ 25,000 ክሳብ 30,000 ዋጋ ንሳ ሒዛ ጥብ ክትብል እያ ይብለና ኣሎ። ጥብ ጠበልበል እንዳበለት። እዚ yes ኣብ ቴክሳስ and ካሊፎርኒያ ክጅመር እዩ። ድሕሪኡን ኩለን like ንኣብነት ሓንቲ ኮሎራዶ እውን ካብተን nominated ዝኾናት ማለት state እያ። ናብ ኮሎራዶ እውን ክሪኣ ንኽእል። FSD እንድሕር ሕጂ start landed ገይራ ዋላ profit ኣይንርከብ ዋላ ገንዘብ ኣይንርከብ ደኣ እምበር፣ hey, Wall Street gonna look Tesla, then Tesla company. Great news. Congra for Tesla investors. እዛ news እዚኣ high ምገበረታ stock market ና ሎማዓንቲ technically፣ ግን ኮይኑ that's the problem is what? Because of all this report ዝረኸብናዮ technically bad report for federals, like for federals, but it's technically good report ማለት እዩ። Alright, second እንታይ ኢሉ ኸ? ካልኣይቲ ኸ ንህለኩም፣ ካልኣይቲ ኸ second, this is Oh, we'll listen this 10x listen. And you know, we're aiming to have several thousand of those built this year. Initially, we'll test them out at Tesla factories. But then, assuming things go well, we'll 10x that output next year. So we'll aim to do maybe 50 to 100,000 humanoid robots next year, and then 10x it again the following year. It's like 500,000 robots in 3 years. That's a lot. That is a lot. Yeah. I was telling you guys, like, well, maybe we should think of things in terms of Roman legions. How many? And All right, let's you know, back we're this aiming to have several explain this thousand of them. ኣሕዋትካ። Okay, see more. So Elon again interview ዝገብረሉ technically ዕለት 8 ለይቲ ረቡዕ እዩ by the way። ኣብ ሕጂ ከዓ እንታይ ይመፅእ ኣሎ ብለና ኣሎ? Robots. Okay, robots, technically robots እኮ ደስ በለ ስራሕና ዘሕድገና። Yeah, but Tesla is making it ኣሕዋት። Tesla, not only Tesla by the way, every ኩለን ካምፓኒታት እውን ብዛዕባ ሮቦት ብዛዕባ ካልእ ኢንቪድያ ኣብ ዝሓለፈ ኢለ ነይረ። ኢንቪድያ ምስ በዓል ቶዮታ ምስ ካልእ ካልእ ኮይና ሽርካ ኮይና autonomous ወይ ከዓ መኪና ክሰርሕ ምዃና ኢና ፈሊጥና። Robots ሕጂ ኣብ 2025 several thousands ኢልና ሰሚዕና፣ several thousands ክመፃ እየን። እንታይ ኢለና ኣብ Q3 earning ኢሎን ማስክ ኣብቲ ናይ conference call ክዛረብ ከሎ ከባቢ 2000 ይኾኑ robots። Robots ኣሕዋት ኣይትረንጉዕ፣ እቶም robots ማለት ከምፃልኩም ይኽእል እየ። So robots ሰብ ማለት እዩ፣ ሰብ ዝሰርሖ ብልሕድና ክንብሎ፣ ሰብ ኣብ ክንዳኻ ኮይኖም ድኳንካ ራን ዝገብሩልካ፣ ፋይናንስ ዝምህሩኻ ሰባት ኢና ንዘርብ ዘለና። So robots ከባቢ several thousands ክመፁ ምዃኖም እዩ ሓቢሩና ኣብ 2025። 2000 ኢሉና ኣብ ዝሓለፈ። ሎሚ ከዓ እንታይ ይብሎ ኣሎ? Several thousands ኣብ 2025 ክመፁ እዮም። Alright, like humanoid, like ሰብ፣ ወዲ ሰብ ማለት እዩ። Assume 10 times ኣብ 26 ናይዚኦም፣ 10 times ናይዚኦም፣ 10 times ክብለና ከሎ እንታይ ኢሉና? 10 times maybe 50,000 ክኾኑ ይኽእሉ ክሳብ 100,000 ማለት እዩ። Okay, ንዓመታ 2026 ከባቢ maybe 10 times ወይ እውን like, you know, 11 times or 20 times ክሳብ 100,000 ይኾኑ ክመፁ እዮም። Then 2027 10 times ናቱ ክሳብ 1 ሚልዮን። Then 2028 10 times ናቱ ክሳብ ኣርባዕተ ሓሙሽተ like whatever 10 ሚልዮን ኢና ንዛረብ ዘለና። What? Yes, this is what we are. ሰለስተ ነገር ካብ ተስላ ንፅበ ኣሕዋት፣ ሕዝኒ። Robots እዚ number one ንፅበዮ ዘለና ካብ ተስላ እዩ። Big game changer እዩ። Big game changer። ክንደይ ግዜ ብዛዕባ robots ገሊፀ ኣሕዋት፣ እቶም ድሒርኩም ዘለኹም ዋላ ካልእ ዝሓለፈ ቪድዮታት ረኣይዎ፣ ዋላ እውን in detail ቀስ ኢልና ክንገልፆ ኢና። Big ኣብ ማርኬትና game changer ዝመፅእ ንሱ እዩ። ኣክንዲ ንሕና ብ robots ነገራት ክስራሕ እዮም፣ more productive ምዃኑ። ወላ ትራምፕ ብቀዳማይ እንታይ ኢሉ መሲልኩም ኣብቲ ናቱ like certify ምስ ገበርዎ፣ hey, AI ዝመፃሉ ግዜ ኢና ዘለና፣ big change እዩ ዘሎ፣ AI productive እዩ፣ መፃኢ ለውጢ ናይ ቁጠባ እዩ ኢሉና። ስለዚ AI ተተሓዘ robots መፁ ኣለዉ፣ robots ባዕሎም ኩሎም ክገብሩ እዮም። So robots እንድሕር let's say 500,000 ንፅበ ኣለና ኣብ 2027፣ that's what he said, 10 times ማለት እዩ። ከባቢ 500,000 እንድሕር ኣልዮም ናትዮም like 30,000 ኣከባቢ እዮም ዝሽየጡ። 500,000 ዝረብሖ 30,000 እንድሕር ርኢኻ most probably good revenue ኢኻ ትረክብ። ካብዚ good revenue like PE ratio almost 70 80 እንድሕር ረኺብና፣ 70 80 PE ratio ምስ ዘለና ናይ ሕጂ ናይ፣ sorry, not PE ratio, EPS ክብል እየ። EPS እንድሕር 70 80 ሳንቲም እንድሕር ረኺብና፣ times እንድሕር ጌርካዮ ምስ ዘለና PE ratio ከባቢ 110 120፣ while another almost 100 ቅርሺ ናብ price of ናይ share ናይ ወስኻሉ። Big change። ካብ 2027 Tesla is gonna be out of reach. 2026 2027 ከነርክባ ኣይንኽእል ኢና ንተስላ። ማለት ተስላ ጥራሕ ድያ ከምኡ ዝገብራ ዘላ? No, ብዙሓት ካምፓኒ ክመፃ ኢና ኣሕዋት። I don't mean only Tesla. Like Tesla is the starter. ተስላ ጀማሪ ኣላ። Then ቀፂለን ከዓ ብዙሓት ክመፃ እየን፣ ተወዳደርቲ መዓት ክመፃ እየን። So that's why we said it by 2030, according the analysts ዝብሎ ዘሎ ብ2030 ተስላ market cap ናብ 20 trillion ክኸውን ዝብሎ ዘሎ because of this big robots. Okay, robots number one. Then ሽዑ robotaxi. Then ሽዑ energy. We have energy, our energy sale is double. Then መካይን ትሸይጥ፣ ከምዚ Model Y ዝበልናያ ሞዴል፣ ሓዳሽ ሞዴል መፅያ ዝበልናያ። So at the end is መካይን ማለት እዩ። So Tesla, we are not speaking ብዛዕባ መካይን ትሸይጥ ኣይኮና ንዛረብ ዘለና ሕጂ። ተስላ ብዛዕባ autonomous ኢና ንዛረብ ዘለና፣ ብዛዕባ ሓንቲ number one AI company ንዛረብ ኣለና። So within 5 4 years Tesla is gonna be different. As long as ዝኾነ ምውዳቕ ማርኬት ናይ recession ናይ ካልእ ካልእ እንተዘይርኢና፣ ሃባ እታ economically ተስላ ክትወድቕ፣ no, cash and cash equivalent ልዕሊ 30 ቢልዮን ዘለዋ ካምፓኒ እያ። It will be okay. So downgrade ናይ ተስላ እንታይ ክንርኢ ንኽእል ሕጂ? Maybe እቲ FSD ዝብል ዘሎ፣ FSD ዝረኣናዮ ዓንተቦ፣ maybe ትራምፕ ኣብኡ ተፃብኦ እንድሕር ገይሩልና ናቱ approval ናይዛ FSD እዚ፣ maybe ናቱ approval እንድሕር ሽግር ትራምፕ ገይሩ ግን I don't think so. Trump is gonna be say okay, so pass it. FSD እንድሕር approve ገይርዎ ትራምፕ right away፣ deregulation እንድሕር ገይርዎ፣ kick to the wall. So Q2 2025 ረኣይዋ። End of the year ተስላ እንታይ ትፅበያ? ካብ 600 ክሳብ 700 end of this year. I expected, I personally expected 500። ዝሓለፈ 500 ተፀቢና ነርና። Yes, 500 ይኾነ ልዕሊ መፀት፣ ግን federal mess up our target. Jerome Powell is mess up ማለት እዩ። But welcome recession ንፅበ ነበርና፣ ክኸውን ንብል ነበርና። According ንሪኦ ዘለና ሪፖርት we are looking okay ማለት እዩ። Alright, this is all we have for you guys. I hope you love it. I love it. This is all for you and thank you. I'm sorry, I know ሓደ ሰሙን ቀኒየ፣ ብሕፍስ ዝበለ ሕፍስ ዝበለ ዜና ናይ ሰሙን ሙሉእ ሂበኩም ኣለኹ። ሕፍስ ዝበለ ከዓ ከምዚ ኢለ ፅኒሕ ኢለ ክመፅእ። I'm just making my Making my office very nice. So maybe ኣብ ዝተወሰነ ወርሒ ክልተ ወርሒ we just, yeah, simple one to one እውን educate ክንገብረኩም ኢና። ኦፊስ ክህልወና እዩ። እቶም ኣብዚ ዘለኹም እውን ስቶፕ ክትገብሩና ትኽእሉ ኢኹም። እቶም ኣብዚ ዘለኹም ከዓ we'll have, we figure out Zoom and then, yeah, ካልእ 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 ሓበሻ ኤዱኬሽን ብውሽጢ መዓልታዊ ኢና ንምህር ንሕና። ብዙሓት ግሩፕ ኣለውና። ከባቢ ክሳብ as of now ከባቢ 200 ተምሃሮ እንምልመል ኣለና። As of now ካብ 2024 ጀሚርናዮ ነዚ ትምህርቲ ክሳብ ሕጂ ከባቢ 200 ተምሃሮ ንምልመል ኣለና። Did I say 2000? 200። Excuse 2000 ተኢለ 200 ተምሃሮ ንምልምል ኣለና። ኣብ ዓወት ኣለዉ። ፅቡቅ ኩሉ ይመሃሩ ኣለዉ። ከባቢ 10 11 ፕሮግራም እዩ ዘለና። ትፈልጥዎ ጆይን ክትገብሩ እንድሕር ደሊኹም ሕጂ እውን ናይ ሓሙሻይ መደብ ምዝገባ ክንጅምር ኢና። ምስ ኣተኹም ንቁሩብ መዓልቲ ኢና ኦፐን ንገብሮ፣ ምክንያቱ sometimes ብብዝሒ ሰብ ስለ ዝኾኑ ማለት እዩ። Welcome to join us. So let's see our market, what it looks like. This year is going to be good year. Looks with the Trump and then all the economical data ንረኽቦ ዘለና looks good. I know Jerome Powell is going to be a little sticky, strong, but as long as inflation እንድሕር steadily ከምቲ ዘለዎ እንድሕር ኣልዩ, we will be okay. Go to the moon, my friend. Go to the sky. Yes, Tesla in 2 years, 5,000. Yes, you're right. Yes, of course. In 2 years, like, even though ዋላ 5,000 ተዘይበፅሐት, let me go with this, the lowest one, 1,500. 1,500 ይፅበ ኣነ። 5,000, we'll see what happens. All right, thanks, guys. Thank you so much. Yes, Tesla, Nvidia is the best too, as all. Yeah, Nvidia is kind of creating good too. Yes, ኣብ ሎስ ኣንጀለስ ሓዊ ኣጋጢሙ ዘሎ ኣምላኽ ባዕሉ፣ so far it's not ክትሪኦ ብጣዕሚ ሕማቕ እዩ፣ ዘሕዝን እዩ። So we'll see what happen። ማለት ብዙሕ እቲ ሓበሻ እኳ ካብኡ ርሒቑ ከም ዘሎ ኢና እቲ ዘለና ክሳብ ሓበሬታ። ኣምላኽ ባዕሉ ምሕረት የውርደልና። I think so. Nelson, like governor of ናይ California, is in trouble. He got fired, my friend. What do you think? Amazon, yeah, Amazon is okay too. ኣሕዋት, let me say this. Apple, Amazon, Tesla, Nvidia, ስመን ሃበ Meta, እዘን big seven ካምፓኒታት they are okay. ተስላ ገለ ነገር ተምፅኣልያ ንኩለን ስሒባተን ትኸይዳ። ኣፕል ገለ ነገር ክተምፅያ ንኩለን ስሒባተን ክትከይና። እዘን ማርኬት ሃየር ዘለዋ ካምፓኒ ብምሉአን እንደተሓሓዛ ክኸዳ። S&P is gonna be grow። ብፍፅም ኣብዚ ሕማቕ ነገር ክጋጥመና ኣይክእልን እዩ። ምክንያቱ they can bring ንሳተን እውን ሮቦትስ ካልእ ካልእ ክምህዛ እየን። Not only ተስላ ጥራሕ ዝበለ ሰብ የለን። So ፅባሕ ንግሆ they will bring that this also ማለት እዩ። So thank you so much እቶም ሕጂ ትሕወስ ዘለኹም። ሳራ, good afternoon and thank you. Please, and then, yes, watch that 30 42 ደቂቕ please ቀስ ኢልኩም ረኣይዋ። I hope it teach you a lot and then I'll see you next. እቶም ኣብ ክላስ ንራኸብ ኣብ ክላስ ክንራኸብ ኢና። እቶም ኣብ ዘይንራኸብ ከዓ ሰላምኩም ይብዛሕ። ሰሰናይ ንዓኹም። Thank you, thank you, thank you. All right, bye bye. Yes, Sarah, look this, the latest update in the market. Yeah, that's what I explained though. I'm just, please, 43 minutes ኣለኪ ከይድኪ ተመሊስኪ ረኣያ። That's all our is why market happened this in this since December ማለት እዩ። Thank you. All right, guys, bye bye.